News this hour from the Ukrainian. ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሪ ትብኒተ እዩ መቸም ኩነታት ኣብ ኤውሮጳ ዝካየድ ዘሎ ደረጃ ብደረጃ ዓለምና ዝግበር ዘሎ ምዕባለታት ኣዝዩ ቅልጡፍ እናኾነ ኣብ እዋኑን ሰዓቱን ሪፖርት ንክትገብረውን ኣሸጋሪ እናኾነ እዩ ዝመፅእ ዘሎ ብዙሕ ኢቨንትስ ብዙሕ ፍጻሜታት ስለ ዘሎ ተራ ፍጻሜታት ካ ዘይኮነስ ናብ ዓበይቲ ኩነታት ክቕየር ዝኽእል ንኣካይዳ ናይ ዓለምና ክፀሉ ዝኽእል ሓደ ካብኡ ድማ ዩክሬን ብኣፅዋራት ናይ ኣሜሪካ ተጠቂማ ኣብ ውሽጢ ካብቲ ናይ ግንባራት ወፃኢ ኣብ ሲቪላውያን ቦታታት ዝርከብዎ ሓደ ሕማቕ መጥቃዕቲ ተፈፂሙ ኣሎ እዚ መጥቃዕቲ እዚ ነቲ ኩናት ካልእ መልክዕ ካልእ ፎርማ ከትሕዞ ዝኽእል ምዃኑ ምክንያቱ ራሽያ ብተደጋጋሚ ተጠንቀቕ ፀኒሓ እያ ስለዚ ግብረ መልሲ ናይዚ እንታይ ዓይነት ክትህብ ከም ዝኾነት ብሕጂ ክፍለጥ ንብዙሓት ሰባት ግን እቲ ኩነታት ካብ ኢድ ካብ ቁፅፅር ወፃኢ ይኸይድ ከም ዘሎ ዘተንብህ ምክንያት ወይ ክስተት እዮም ዝብሉ ዘለዉ ምክንያቱ ኣሜሪካ ይኹን ኤውሮጳ እቲ ኩናት ኣብ ዩክሬን ይሰዓሩ ስለ ዘለዉ ናብ ካልእ መልክዕ ከትሕዝዎ ይፍትኑ ከም ዘለዉ እዩ ዝንገር እሱ ክንርኢና ኣብ እስራኤል ዘሎ ምዕባለታት ብዝቐልጠፈ መንገዲ ናብ ዓብ ኩናት ይኸይድ ከም ዘሎ እዩ ዝንገር ኣብዘን ክልተ ግን ብቁጠባን ብስትራቴጂን መልክዕ እውን ክንሪኦ ክንፍትን ኢና መጀመርያ ግን እዚ ኣገዳሲ ምዕባለ ዘሎ እስከ ዳርጋ ኣዛረባ ርእሲ ኮይኑ ዘሎ እስከንስማ We start with the breaking news this hour, and the Ukrainian missile attack on the Crimean port city of Sevastopol has left 3 civilians dead, including a 2-year-old. So, ካብቲ ዩክሬን ሜይንላንድ ዩክሬን ረሒቁ ኣብ ክሪሚያ ዝበሃል ቦታ ኣብ ሲቪል ቦታ ዘለዎ ቦታ ብዝተገብረ መጥቃዕቲ 3 ሰባት ከም ዝሞቱ ልዕሊ 100 ዝኾኑ ሰባት ድማ ከም ዝቆሰሉ ምናልባት እዚ ዜና እዚ ኣብ ኤክስ ናተይ ምስቲ ሪል ዝሃረመሉ ሰባት ክሃድሙ ከለዉ ገለ ኣብ ኤክስ ናተይ ፖስት ገይረ ኣለኹ እቲ ብሬኪንግ ክኸውን ከሎ ስለምንታይ ኣብኡ ሞር ከምኡ ዓይነት ክትገብር ትኽእል ኢኻ ኣብዚ ዩቱብ ዘሎ ቁፅፅር ብኸመይ ከም ዝገልፀልኩም ሓደ ግዜ ቪድዮታት ናተይ ደንጉን ተመፂኩም ምክንያቱ ጠጠው ስለ ዘበልዎ እዩ ካሕልፍዎ ስለ ዘይከኣሉ ንሓደ መዓልቲ ክልተ መዓልቲ ክፅበ ኣለዎ ዝብልዎ ግዜ ኣሎ ሓደ ግዜ ድማ ዘየሕልፍዎ ግዜ እውን ኣሎ ብሓፈሻ እሱ ናይ ዩቱብ ገዝኦም እዩ ድሌቶም ከብሩ ክእሉ እዮም ሕማቕ ቪድዮታት ካ ይኮነና ንዝገብር ምናልባት ስኻትኩም ናትኩም ፊድባክ ንሪኦ ሕማቕ ዘሰንብድ ወይ እውን ደም ዝፈስስ ገለገለ ሳይንገብር ኢና ኣብዚ ከምኡ የለን ማለት ኣይኮነን እቲ ግፍዕታት ዘርኢ ኩነታት የለን ማለት ኣይኮነን ግን ነቲ ሕግናቶም ክንክተሎ ንፍተን ግን መትሓዚ ዘይብሉ ሕጊ ዘለዎ ብዝኾነ ግን ድሓን ፍሪደም ኦፍ ስፒች ዝበሃል እዚ ድሓን ካልእ ግዜ ክንሪኦ ክንፍተን ኢና ንቐፅል እስከ what's going on ኣብዚ ኩነታት እዚ Child. Almost 100 people were wounded. The Russian Defense Ministry says the Kiev's forces used Western-supplied weapons in the attack. The Kiev regime has conducted a terror attack on the civilian infrastructure of Sevastopol using US-supplied ATACMS missiles equipped with cluster munitions. So, እዚ ናይ መግለፂ ናይ ራሽያ እንታይ ዝብል ዘሎ ዲፈንስ ሚኒስትር ናይ ራሽያ ኣሜሪካ ዝሃበቶ ኣፅዋር ተጠቂሙ ATACMS ዝበሃል ሚሳይል ማለት እዩ እዚ ሚሳይል እዚ ብራዳርን ብገለን ተሰኒዩ ዝኸይድ እዩ እቲ ኩነታት እቲ ድማ ዘይ ናይ ኣሜሪካ ሓገዝ ክግበር ኣይክእልን እዩ ዝበሃል ዘሎ ምክንያቱ ናይ ጂፒኤስ ጃም ስለ ዝገብሩ ዘለዉ ራሽያ ብቐሊሉ ዩክሬን ክትዕወተሉ ይትኽእል እያ ነይራ ስለዚ ሙሉእ ምስታፍ ናይ ኣሜሪካ ከም ዘለዎ ዘረጋግፅ ጭብጥታት ኣብ ኤክስ ብዙሕ ግዜ ይወፅእ ኣሎ ናብዚ ከነምፅእ ቁርብ ከሸግረና ኣብ ካልእ ግዜ ምናልባት Now let's get more on this now and speak to RT's Roman Kosarev. Roman, it's good to have you join me now. Take us through what we know right now about this attack on Sevastopol. Well, like the defense ministry said, Ukraine continue using terrorist methods to target civilians in Russia. As an example, in this attack, according to the defense ministry, they shot down at least 4 American-made ballistic missiles called ATACMS over the city of Sevastopol. There was another ballistic missile that deviated from its flight path and exploded over the city of Sevastopol.
እዚ ከምዚ ኢሉና ሃለወ ሓደ 4-5 ናብቲ ቦታቲ ተበጊሶም ዝነበሩ ኢንተርሰፕትድ ከም ዝኾኑን ጠጠው ከም ዘበለቶም እንተኾነ እዚ ቦታ እዚ ኣብቲ ኢንተርሰፕት ሴቫስቶፖል ዝበሃል ክፋል ናይቲ ክሪሚያ ፔኒንሱላ እዩ ቅድሚ ሕጂ እውን ብዙሕ ግዜ ሪና ኢና እቲ ፔኒንሱላ እቲ ክሪሚያ ምስቲ ሜይንላንድ ራሽያ ዘራኽቦ ቢንቶ ካሃርሞ ብዙሕ ግዜ ፈቲኖም ከም ዘለውን ብዙሕ ግዜ ከም ዝመያየጡ ዘለውን ስለዚ ብሓፈሻ እቲ ኩነታት ንሪኦ ዘለና ናብ ካልእ ምዕባለታት ንክኸይድ ዝዕድም ምክንያት ምዃኑ ብዙሓት ሰባት ድማ በዚ ጉዳይ እዚ ዝለዓለ ስግኣት ይስምዖም ከም ዘለውን ዝለዓለ ስክፍታ ከም ዘለውን ኣብ ሶሻል ሚድያ ክገልፁ ኢሎም ብፍላይ ኣብ ኤክስ ማለት እዩ እዚ ኩነታት እዚ ካብ መዓልቲ ናብ መዓልቲ ክህድእዎ ናብ ሰላም ክመፅእ ዝበዝሐ ህዝቢ ዓለም ክደሉ ከሎ እዞም ፖለቲካል ኢሊት ናይ ኤውሮፓን ኣሜሪካን ግን ብጀካ ሰፊሕ ኩናት ካልእ ኣይረኣዮምን እዩ ዘሎ ነዚ ኣርእስቲ እዚ ብኸመይ ክገልፀልኩም የመሲልኩም ክሳዕ ክንደይ ህዝቢ ኤውሮፓ ሓቂ ንምዝራብ ነቲ ኩናት ይደልዮ ከም ዘየሎ ሎክ ኣት ዲስ ዋን ሓደ ካብቶም ነቲ ኩናት ሰራዊት ክንእቱ ኢና ዶ ወታደራት ክንሰድድ ኢና ዶ እናበለ ዘጉርዕ ዝነበረ ናይ ፈረንሳ ፕሬዚደንት እንታይ የጋጥሞ ኣሎ እዩ Marine Le Pen's far-right party is on the brink of power in France for the first time. And she knows it. Upbeat and smiling, Le Pen met supporters in a constituency of Hénin-Beaumont ahead of next Sunday's snap election. We have the possibility of winning these elections and create... So, የማናይ ክንፊ ናይ ፈረንሳ ማሪ ለፔን ድሮት ናሽናል ራሊ ፓርቲ ዝበሃል ናታ ክዕወት ከም ዝኽእል ኣብቲ ናይ ኤውሮጳዊ ሕብረት ዝነበረ ናይ ባይቶ 34% ናይቲ ምርጫ ብምውሳድ ብዓብላሊ ማክሮን ብዘሰንበደ መንገዲ ተዓዊታ ነይራ የኣይ ማክሮን ካብኡ በሊሐ ተባሂሉ እንድዩ ነቲ ኩነታት ምስ ረኣየ የማናይ ክንፊ ከምዚ ኢሎም ሃንደበት ብምምፅኦም ህዝቢ ፈረንሳ ተሰንቢዱ ስለ ዘሎ ሓድሽ ኣብቲ ናይ ውሽጢ ሃገር ምርጫ ለቢሙ ጥዑይ ምርጫ ክገብር ኢሉ ሃንደበት ነቲ ዝነበሮ ባይቶ ነቲ ዝነበሮ ዓብላልነት ኣፍሪሱ ሓድሽ ምርጫ ክግበር እዩ ምስ በለ ሕጂ እንተረኣዮ ድማ ኣብቲ ናይ ውሽጢ ሃገር ፈረንሳውን ብዓብላልነት ክዕወቱ ከም ዝኽእሉ ፓርትናታ ድሮ ሕጂ ኣብዚ ቀረባ ዝተገበረ ሌተስት ዝተገበረ ፖል ወይ እውን መፅናዕቲ ንዑ ኣግሂድሎም ኣሎ ስለዚ እንታይ ዘርእየካ እዚ ህዝቢ ፈረንሳ ህዝቢ ኤውሮፓ ኣብ ጀርመን ብተመሳሳሊ እቲ ንውግእ ድግድጊቱ ዓጢቁ ዝስዕስዕ ዘሎ ኦላፍ ሾልስ ቻንስለር ማለት እዩ ናቱ ፓርቲ ብርቱዕ ፅፍዒት ከም ዘጋጠሞ ርኢና ነና ካልኦት ኩላቶም ናይ ዓዲ እንግሊዝ ዘሎ ንውግእ ከከይዱ ኣብ ዩክሬን ክንሕግዝ ኢና ዝብል ዘሎ ለንቀነ ብዘሕፍር መንገዲ ክሰዓር ከም ዝኽእል እዩ ትፅቢት ዝግበረሉ ዘሎ ጆ ባይደን ድማ ብተመሳሳሊ እንድሕር ገለ ነገር ገይሮም ተደየምፅኦም ሞ ምናልባት ክሳብ ምርጫ እንተፀኒሑ እውን ብዝኸዶ ዘሎ መንገዲ ብጣዕሚ ሕማቅ ከም ዘሎ ኢና ንርኢ ዘለና ቪድዮታት ዝወፅእ ዘሎ ናብዚ ከነምፆ ብጣዕሚ ኣሰካፍ ኣብ ዝኾነ ደረጃ ይበፅሒ ዘሎ እቲ ቪድዮታት ሪሊዝ ዝኾን ዘሎ ኣነ ይኮንኩን ዝገብሮ ዘለኹ ግን ይወፅእ ኣሎ እቲ ቪድዮታት እዚኦም እዮም እቶም ንኩናት ታኡንኮ ነዚ ኣብዚ ኩነታት እዚ ነቲ ኩናት ካብ መጀመሪኡ ዝተሳተፈቶ ናይ ጥልያን ጆርጅያ ሜሎኒያ ንሳ ጥራያ ድማ ህዝባ መሪፅዋ ስለዚ ሳኻ የማናይ ክንፊ ስለ ዝኾነት እዩ ብሓፈሻ እቶም ንኩናት ነዚ ኩናት እዚ ንከስፋሕፍሕ ዘጣቅዑ ዝነበሩ መራሕቲ በብሓደ ተቐሊዖም ካልሻ ወሲዶም ካብቲ ስልጣኖም ይግለፉ ኣለዉ እቲ ፀገም እንታይ ይመሲሉ እቲ ፀገም ከምሳ ጆርጅ ሜሎኒ የማናይ ክንፊ ኮንካ መፂኻ እውን እቲ ብድሕሪ መጋረጃ ዘሎ ድሌት ክገብረካ ስለ ዝኽእል እዩ ኣንጻሩ ጠጠው ክትብል ኣብዚ ዲሞክራሲያዊ ሃገር ኣብ ስልጣን ክትህሉ ብጣዕሚ ከቢድ ከም ዝንሪኦ ዘለና ዋላ የማናይ ክንፊ ኮይኖም ተመፂኦም እውን ክቋፀርዎም ከም ዝኽእሉ ብፍላይ ከዓ እዘን ደቂ ኣንስትዮ ከዓ ኣይ ቲንክ ኮለጌና ንቅድሚት ክመፃ ከለዋ ብድሕሪ መጋረጃ ኮንትሮል ክገብርዎን ስለ ዝኽእሉ ስለ ዝፈልጡ ዘለዉ እዩ ዝብል ሓሳባት እውን ይመልቑ ኣሎ እንታይ ዝብልዎ ኣሎ ኮንትሮልድ ኮንሰርቫቲቭስ ዝበሃል ኣሎ ብውሽጢ ከምዚ ኣንጻር እቲ መንግስቲ ዝቃለሱ ዘሎ የማናይ ክንፊ ኣክት ዝገብሩ ኣብ መወዳእታ ተራኻዮም ግን ተንበርከክቲ ናይቲ ናይ ፅልዋ ናይቲ ድሕሪ መጋረጃ ዘሎ ልክዕ ከምቲ ኣብ ኣርጀንቲና ዝተረኣዩ ሓደ ፍሉይ ኣኽራሪ የማናይ ክንፊ ተባሂሉ መፅኡ ነቶም ናይ ኣሜሪካ ተንበርካኽን ናይ እስራኤል ተንበርካኽን ኮይኑ ፀኒሑ ማለት ስለዚ እቲ የማናይ ፋራይ ዝበሃል ዘሎ ንባዕሉ ኮንትሮልድ ስለ ዝኾነ ብዙሕ ትፅቢት ክትገብረሉ ይትኽእል ኢኻ እንተኾነ ነቲ ቃና ናይ ኩናትን ነቲ ቃና ኣካይዳን ክቕይር ዝኽእል እዩ ብደረጃ ኩናት ናይ ዩክሬን ስለ ዝሪኦ ዘለኹ ጥራይ እምበር ኣብ ውሽጣዊ ፖለቲካ ስደተኛ ኮይንካ ኣብ ኤውሮጳ ምንባር ኣዝዩ በዳሂ ክኸውን ከም ዝኾነ ሓደ ንፁር መግለፂ እዩ ዘሎ ስደተኛ ኮይንካ ጥራይ ዘይኮነሲ ዋላ እውን ወረቐት ሃሊካ ዋላ ዜግነት ሃሊካ እውን ሽግር ክኸውን ከም ዝኾነ ዓሌታውነት ኣድልዎ
እዚ ቀዳምነት ነቶም ደቂ ዓዲ ዶ ገለዶ ዝብል ሜንታሊቲ ብሕብሪ ምጥማት ገለመለ ብጣዕሚ ክደፍኡሉ ምዃኖም የማናይ ክምፍፍሉት እዩ ዳትስ ዋይ ሰብ ዝድግፎም ዘሎ ስደተኛታት ዓብሊሎምና ስለ ዝብሉ ዘለዉ እዮም ዝምረጡ ዘለዉ ፍሉይ ፖሊሲ ናይ ኢኮኖሚ ስለ ዘለዎም ኣይኮኑን ስደተኛታት ነዛ ዓድና መሊኦሞ ገለ ነገር ክንገብር ኣለና በቃ ኣሰልቺና ካብ ዝብል ተበገሰ ነቲ ህዝቢ ብስምዒት ኣላዓኢሎም ከምዚ ንኣብነት ኣብ ናይ ጀርመን ብፍላይ ንሪኦ ዝነበርና እቶም ብርጌድ ንሓመዱ ዝገብሮ ዝነበረ ጎነፅርሪ እዮም እንታይ ገብሮ ነይሮም ኣብቲ ነፍሲ ወከፍ ቪድዮ ናይ እብንና ደርበዩ ገለ ዝወፅእ ዝነበረ ኮሜንት ሴክሽን ተሪኻ እንታይ እዮም ዝብሉ ኤኤፍዲ ቅድን ግድን ክመፅእ ኣሎ ነዚኦም ብሓቂቑ ክሰጎም ዝኽእል ኤኤፍዲ ጥራይ እዩ እቲ ፋራይት ኣኽራሪ ፓርቲ ዝበሃል ኣልተርናቲቭ ዶይችላንድ ዝበሃል ፓርቲ መበል ካልኣይ ኮይኑ ዝተዓወተ ንሱን ተመፅኡ ጥራይ ነዚኦም ክጥርዞም ዝኽእል ዝብል ናይቲ ሪኣክሽን ናይቲ ኣብ ቪድዮታት ትሪኦ ማለት እዩ እዛ እንታይ ርአካ እቲ ፅልእ ስደተኛታት ብድሕሪ መጋረጃ ሓደ ካብቲ ነዚ ራይት ዊንግ ዝበሃል ዘሎ ፍሉይ ፖሊሲ ስለ ዘሎ ዘይኮነ ሲ ዝያዳ ፅልእ ናይ ስደተኛታት እውን ከመይ ይገብሮ ከም ዘሎ ኢኻ ትርኢ Creating a unity government that will get this country out of a rut. Earlier this month, the president unexpectedly dissolved parliament after his centre-right party was battered by the far-right in France's EU election. Emmanuel Macron said he was responding to voters' grievances and conceded he'd made some mistakes. If I thought I'd done everything right, I wouldn't be standing here today. I wouldn't have dissolved the government and everything would be fine. So, yes, I do take some responsibility. With a surprise election looming, politicians from all sides have been propelled into a last-minute campaign and conceded he'd made So ከምዚ ንሪኦ ዘለና ድሮ ጌጋ ስጉምቲ ከም ዝወሰደ ዓብ ፀቕጢ ወሪድዎ ከም ዘሎ ምክንያቱ ንሓደ 2 ዓመት በታ ዘለዋ መንገዲ ክኸይድ ይኽእል ነይሩ ነቲ ኩናት እውን ክቕፅሎ ይኽእል ነይሩ ኩሉ ነገር ክገብር ይኽእል ነይሩ ብስምዒት ዝገበሮ ውሳነ ግን ሕጂ ነቲ ዘለዎ ደገፍ ኣብ መንግስቲ ክወድቕ ስለ ዝኽእል እኹል ደገፍ ክህልዎ ይክእል እዩ ሓደ ካብቲኦም ነቲ ኩናት ናይ ዩክሬን ዝደፍእ ዘሎን መሊሱ ሰራዊት ክንሰድድ ኢና ዶ ነፈርቲ ኩናት ክንሰድድ ኢና ዶ እናበለ ላምባ ዝቕስቅስ ዘሎ ነዳዲ ዝውስኸሉ ዘሎ መራሒ ስለ ዝኾነ እዚ ኣብቲ ባይቶ ምስዓሩን ደገፍ ምስኣኑን ናይ ብሓቂ ንኤውሮጳ ተስፋ ዝህብ ክንብል ንኽእል ኢና ምክንያቱ እዚኣቶም ሰባት እንድሕር ተዓዊቶም እንታይ ከም ዝፅበ ዘሎ ንፁር እዩ ሳልሳይ ኩናት ዓለም እዩ ካልእ ዝኾነ ነገር ትፅበየ ነገር የለን ድሮ በፂሕና እንዲና ደለና እዚኣቶም ብምሉእ ሓይሊ እንተተዓዊቶም እንተሓመቑ ሕጅቶም ካልኦት ክሳብ ምስኦም ዝረዳድኡን ገለን ግዜ እውን ክኸይድ ይኽእል ምናልባት ዩክሬን ትሰዓር ትኸውን ምክንያቱ ዩክሬን ክትሰዓር ስለ ዝደሊ ወይ ገለ ኣይኮንኩን ብኸመይ ክውዳእ ትኽእል ትውግእ ትብሎ እዚኦም ሰባት እዚኣቶም ገንዘብ ፕሪንት ክገብሩ ፀገም የብሎም ድሮ ገይሮም እዮም መዓት ቢልዮናትን ትሪልዮናትን ገይሮም ኣለዉ መሊሶም ከምኡ ገይሮም ዕዳ ኣትዮም ነቲ ውግእ ከዕጥቕዎ እዮም ነቲ ሃገር ሰብ ዩክሬን ሓደ ሰብ ዘለዋ ክትዋግኡ ክንሕግዘኩም ኢና እዮም ዝብልዎም ዘለዉ ሰብ ምስ ተወደአ ድማ ናይ ኔቶ ሰራዊት ኣብዚ ምናልባት ክትሪኢኹም ብዙሕ ሰራዊት ኣትይኹም ዘሎ ኣብዚ ሓንቲ 2 ቪድዮታት ክንርኢ ኢና ኣብዚ ረኣዩ ኣብዚ ቀረባ መዓልትታት ዶናልድ ትራምፕ interview ዝገበሮ ዝተዛረበ ስከራዩ To make a peace deal there, would you be willing to take NATO expansion off the table if that's what it took to get the Russians and the Ukrainians to make a deal? Would you be willing to do that? So for 20 years, I heard that NATO... እንታይ ኢሎም ሓቲቶም ኣለዉ ምስ ዩክሬን ምስ ራሻ ሰላም ንምግባር ሓደ ካብቲ ቅድመ ኩነት ናይ ቭላድሚር ፑቲን ዩክሬን ብፍጹም ኣካል ናይ ኔቶ ክትከውን የብላ ኔቶ ናብ ዩክሬን ክመፅእ የብሉን ኣፅዋራቱ ኣብ ዩክሬን ከቐምጥ የብሉን ዝብል ኮንዲሽን ኣለዎ ምስ ራሻ ሰላም ክትገብር ትኮይንካ ነዛ ጠለብ እዚኣ ካብ ቀደም ዝፀንሐት ካብ 2000 ከባቢ ብውሕዱ ፑቲን ብዙሕ ግዜ ዝበላ ነዚያ ክትቅበላ ድልውነት ኣለካ ዶ ምክንያቱ ሓንቲ ካብተን ቅድመ ኩነት ናቱ ከምኡ ስለ ዝኾነ ተኻሊ ኩሉ ኔጎሽት ክትገብረሉ ትኽእል ኢኻ ንዝብል ሕቶ ክምልስ ከሎ if Ukraine goes into NATO, it's a real problem for Russia. I've heard that for a long time. And I think that's really why this war started. I'm not sure that this war would have started. Biden was saying all of the wrong things. And one of the wrong things, he was saying, no, Ukraine will go into NATO. That's one of the many things he... So, ኣብዚኣነት በዚያ ዶናልድ ትራምፕ ሕጂ እውን ንፁር ዝኾነ ቨሪ ንፁር ዝኾነ መርገፂ እኳ ኣይኮነን ግን እንታይ ዝብል ዘሎ ሓደ ካብቲ መበገሲ ናይዚ ኩናት እዚ ናብ ዩክሬን ኔቶ ምእታዊ ምዃኑ ካብ ቀደም እዩ ዝበሃል ነይሩ ሓደ ካብቲ ነጥቢ ድማ እሱ እዩ እቲ ዝገደደ ድማ ብተደጋጋሚ ባይደንን መንግስቲ ናቱን ዝብሎ ዘሎ ኣብ ኮይኑ ተሪፉ ዩክሬን ሓደ መዓልቲ ኣብ ኔቶ ክንእትዋ ኢና ዝብል ዘረባ ድማ ነቲ ኩናት መመሊሱ ዘጀመሮን መመሊሱ ኤስከሌት ዝገብሮ ዘሎን ዘኽፍኦ ዘሎ ነጥቢ ምዃኑ እዩ ዝርዳእኒ እቲ ዝሕዝን ድማ ንሱ እቲ ምምሕዳር ናይ ኣብ ኣሜሪካ ዘሎ ባይደን ዝኽተሎ ዘሎ ፖሊሲ እናበለ እዩ ዝነቅፍ said when I listened to him speak I said this guy is going to start a war because as you know for 4 years there was never even talk of Russia going into
Ukraine. That would have never happened. Russia was not going to attack Ukraine. As soon as I got out, they started to form along the lines. And Exactly. ኣብዚኣ ዶናልድ ትራምፕ ከም ድሌትካ ክትነቕፎ ትኽእል ኢኻ ኣብዚኣ ሕጂ ዝብላ ዘሎ ግን ሓቂ እዩ 4 ዓመታት ናይ ዶናልድ ትራምፕ ምስ ትኩሉ ሕንፍሽፍሽ ናቱ ውግእ ዝበሃል ኣይነበረን ውግእ ዝበሃል ኣይፈቱን እዩ ንሱ ኩሉ ነገር ብዓይኒ ገንዘብ ስለ ዝርዮ ገንዘብ ኣብ ሓዊ ከጥፋ ይደልን እዩ እዚኣ ዓባይ ልቦና እያ ዘላቶ ፑቲን ድማ ፅቡቅ ዝኾነ መረዳእታ ናይ ትራምፕ ስለ ዘለዎ ፍጹም ቻሌንጅ ክገብሮ ኣይክእል ነይሩ ቻሌንጅ ክገብሮ ድሌት እውን ኣይነበሮ ምክንያቱ መብዛሕትኦም መራሕቲ ንዶናልድ ትራምፕ ብሓቀኛ ስእሊ ይርዎ ነይሮም ሓዊ ዝፅሕትር መራሒ ከም ዘይኮነ ይፈልጥዎ ነይሮም ወረብሓናቱ ክገድሶ ክእል ናይ ንግዲ ዲል ክገብር ክእል ገለ መለዚታት ክቡር እዩ ኣብ ኩናት ግን ዝቀዳደም ሰብ ከም ዘይኮነ ፈሊጦሞ ነይሮም ስለዚ ብብዙሓት መራሕቲ ናይ ዓለም ማዕረቲ ብኣፉ ዝብሎ ጀውጀው ዘይኮነ ኣብ ፖሊስ ለበል ክትሪኦ ከለኻ ጥዑይ መራሒ ምዃኑ ይቕበልዎ ነይሮም I thought that Putin maybe, look, he's a good negotiator. I thought he was going to be doing that for negotiation purposes. Then all of a sudden they attacked. And I said, what's going on here? But if you look at the rhetoric from Biden, he was saying the opposite of what, in my opinion, you had to say. But the things he was saying, and he's still saying it, he's saying things that are so crazy. Inflammatory. Yeah. I 100% agree. And, you know, it turns out that the month before the Russians invaded, Blinken told Lavrov that the administration was not only going to bring Ukraine into NATO, but that they thought it was okay for the United States to put nuclear weapons in Ukraine. So no wonder the Russians hit the roof. I mean, you talk about provocation. Well, let's say you were running Russia, you wouldn't be too happy, and that's always been off the table. You know. So እንታይ ዝብል ዘሎ እዚ ታሪኻዊ ሰነድ ክኸውን ኢለውን የደምፆ ዘለኹም እዚ ራሽያ ናብዚ ውኪናት ጀሚራቶ ዘላ ካብ ዜሮ ተበጊሶም እዮም ገይሮሞ ዝበሃል ዘሎ ሓፊሎም መፂኦም ንዩክሬን ስለ ዝወረርዋ እንታይ ዝብሎ ብእንግሊሽ ሓንቲ ቃል ኣላቲ ሚድያ ብጣዕሚ ፅቡቅ ገይሩ ዝወቀባ unprovoked war እዮም ዝብሉ unprovoked ዝኾነ ከይተንከፎም ሓፊሎም ባዕሎም ብፅጋቦም ንግስነት ከስፋፍዑ ኢሎም ዝመፁ ፑቲን እዮም ዝብልዎ ዝኾነት ፕሮፓጋንዳ ናቶም ክጠቕሞም ይተሓከ ግን እዚ ትብሎ ኣሎ ቅድሚ እቲ ኩናት ምጅማሩ እቲ ሚኒስትሪ ጉዳያት ወፃኢ ናይ ኣሜሪካ ብንጹር እንታይ ኢልዎ ነቲ ናይ ራሽያ ዩክሬን ናብ ኔቶ ክታትያ ኔቶ ድማ ሚሳይላት ናታ ኣብ ዩክሬን ክተክል እያ ኢልዎ ሶ ትገብርዎ የብልኩምን ኢልዎ ኦኬ ከምኡ ክትገብሩ ትሕሪ ኮይንኩም እንድሕሪ ብዘረባናን ብልመናናን ዘይትሰምዑ እንተኮይንኩም ውግእ ክጅምር ኢሉ እቲ ውግእ ብከምዚ ጀሚሩ ስለዚ ኤቭሪቲንግ ዋስ ፕሮቮክድ ናይ ራሽያ ኩነታት ኩሉ ሕጂ እዚ ዶናልድ ትራምፕ ከምኡ ይብሎ ኣሎ ኣብ ዓዲ እንግሊዝ ካብ መን ኢልዎ ክንፀሚና ኩሉ ነገር እታ ንነዊሕ ዓመታት ዝዓበጥዋ ልክዕ ከምዚ ናይ ኮቪድ ዓቢጦሞ ንነዊሕ ፀኒሖም ሽዑ ብኩሉ ገንፊሉ ዝወፀ እቲ ቫክሲን ዘይሰርሕ ምዃኑ እቲ ቫይረስ ባዕሎም ዝሰርሕዎ ምዃኑ ንቻይና ባዕሎም ከም ዝወሰድዎ ንነዊሕ ዓመታት ይሰርሕሉ ከም ዝነበሩን እቲ ቫክሲን ንባዕሉ ኣብቲ ናይ ወታደራዊ ሚሊታሪ ኢንዱስትሪያል ኮምፕሌክስ ኣብኡ ከም ተሰርሐ ኩሉ ነገር ባዕሉ ይወፅ ዘሎ ስለዚ ብዙሕ ነገር መዓት ቢልዮናትን ትሪልዮናትን ከም ዝኸሰብሉ ሰብ ኩሉ እዚ ነገራት እዚ ምስ ግዜ ዝወፅእ ልክዕ እዚ ከዓ ሕጂ ብኩሉ ዋላቶም ኮንሰርቫቲቭስ ክዛረብዎ ጀሚሮም ኣለው ነቲ ሚድያ ድማ ክዓብጥዎ ይኩሉን እዮም ትፅቡቅ ነገር ንግለሰባት ክትዓቢ ትኽእል ኢኻ በዓል ዶናልድ ትራምፕ ዓበይቲ ፖለቲከኛታት ግን ክትዓብጦም ኣይትኽእልን ኢኻ ምክንያቱ ሚልዮናት ህዝቢ ስለ ዝድግፎ It's a border. If they thought that was going to remain sort of a territory where you don't have NATO, but they don't want to have soldiers right on their border. They don't want to have it. It's always been understood, and that's even before Putin. It's always been understood that that was a no-no. And now you can go against their wishes, and it doesn't mean they're right when they say that. But that was very provocative. And now it's even more provocative. And they're talking about, I hear routinely, they're now talking about Ukraine entering NATO. And now I hear France wants to go in and fight. Well, I wish them a lot of luck. So, come through what along, it's really مبزحتو provocation بمعرباو عالم كم زمت زلو فرانس أبز غربا سراويتا كسد تحسب الله صبغ عدل تراي زبلهم زخل دحر دوات أم كويني زبل زلو بحفشة ملسناتو بزعب بتوع بزح تنكعب زلو من قدي زمل زلو but at the end of the day at least تمرقت سناتو of course نا أمريكا ما راح أمريكا تأخذ من قدي كل مغنياتو أبتصل تامستيبو تمسبار لا بدحر مقارج جامس مصوم كهلا نجار سلزخون بوتين دونالد ترامب كان at least حنت جزء سلزرانايو بزح كغير يخلي كتب لا يتخلني هذا كلا يبزر إلى كنا زارا بخوين زلوا. Political troublemakers is at it again. Brexit cheerleading figurehead Nigel Farage has stirred up something of a hornet's nest by suggesting that NATO is to blame for provoking Russia into its war with Ukraine. I stood up in the European Parliament in 2014 and I said, and I quote, there will be a war in Ukraine. Have we
So እዚ ሰብ እዚ ኦሬዲ ኣብ 2014 ውግእ ከጀመረ ከሎ እዚ ዶናልድ ትራምፕ ናይ ዓዲ እንግሊዝ እዩ ዶናልድ ትራምፕ ኣብ ኣሜሪካ ኮን ከሎ እዚ ኔል ፈራጅ ድማ ሓደ ካብቶም ንእንግሊዝ ካብ ኤውሮፓ ሕብረት ንኸውፁ ዓብ ዝጎስጎሰ ሓደ ከም ዶናልድ ትራምፕ ናይ ዓዲ እንግሊዝ ጌርኩም ሰድዎ ሶ እንታይ ዝብል ዘሎ ሕጂ ቅድሚ 2014 እዚ ኩሉ ኤውሮፓ ዝገብሮ ዘሎ ኣብ ዩክሬን ፅባሕ ንጎ ራሻ ተመፂኡ ውግእ እንተጀሚሩ በዓሉ ጀሚሩ ከይትብሉ ኢልዎም ነይሩ ኣቐዲሙ ኣዛራቢት ኣርሲ ኮይና ኣላ እዚ ሕጂ taken leave of our senses. Do we actually want to have a war with Putin? Because if we do, we're certainly going about it the right way. We directly encouraged the uprising in the Ukraine that led to the toppling of the president, Yanukovych, and that led, of course, in turn to Vladimir Putin reacting. And the moral of the story is if you poke the Russian bear with a stick, don't be surprised when he reacts. ጽቡቅ የርም ይርዎም ነይሩ ኩሉ እቲ ንገብረ ዘለና ነቲ ኣብ ስልጣን ዝነበረ መራሕና ዩክሬን ካብ ስልጣን ከም ዝወርድ ጌርናዮ ብሲአይኤ ናይ ኣሜሪካ ዝተገበረ ማለት እዩ ኣብቲ ሃገር ዘሎ ሕንፍሽፍሽ ንገብሮ ዘለና ንራሻ ብኩሉ መንገዲ ንቕስቅስ ኣለና ፅባሕ ንጎ ውግእ እንተጀሚሩ ሃንደበት ክኾነና የብሉን ኩሉ ነገር እዚ ኣብ ባይቶ ናይ ኤውሮፓ ኣካል ናይ ባይቶ ናይ ኤውሮፓ ስለ ዝነበረ እዩ ዝብሎም ዘሎ ኣብ ባይቶ ናይ ኤውሮፓ ዝብል ዘሎ ስለዚ ንሓደ ደቂሱ ዘሎ ኣንበሳ ወይ እውን ቤር ይብልዎ ሶ ንሓደ ደቂሱ ዘሎ ኣንበሳ ቀስቂስካ በትሪ ጌርካ ታሪምካ ፅባሕ ንጎ ተንስዩ ክበልዓካ እንተጀሚሩ ባዕሉ መፂ በልዕኒ ክትብል የብልካን ብምባል ብምስላ ገይሩ ተዛሪቦም ነይሩ እዚ እቲ ኩነታት እዩ ነይሩ እዚ ካብ ዜሮ ዝተበገሰ ከም ዘይኮነ እዚ ሓበሬታ እዚ ተዓቢጡ ዝነበረ but now it's coming. Why did I say that? It was obvious to me that the ever eastward expansion of NATO and the European Union was giving this man a reason to his Russian people to say they're coming for us again and to go to war. We provoked this war. Of course it's his fault. He's used what but we provoked the invasion of Ukraine. Yes, and very interestingly, once again 10 years ago when I predicted ብንጹር ንሕና ኢና ፕሮቮክ ጌርና እዚ ኩናት ትብል ኣሎ እዚ ኣብ ዓዲ እንግሊዝ ምርጫ ኣብ ተቐሪብሉ ዘሎ እዩ ፅንሑ ሕጂ እቲ ፕራይም ሚኒስተር ዘሎ እንታይ ክብሎ እዩ I'm the only person in British politics that predicted what would happen. Farage has faced a backlash at home over his comments, mainly from his opponents in the upcoming general election. What he said was completely wrong and only plays into Putin's hands. And this kind of appeasement is dangerous for Britain's security. Farage's comments about Russia and Ukraine are disgraceful. However, despite እዚኦም ክልቲኦም ትሪእዎም ዘለዎም ብምሉኦም ተስፋ ዘይብሎም እዮም ነቲ ሓደ እቲ እዚ ትሪእዎ ፀናኩም ዝሕጂ ዘሎ ሪሺ ሱናክ እንዲ እዚ እቲ ፕራይም ሚኒስተር ዘሎ እዩ ዳርጋ ወላ ሓንቲ ለውጢ ዘይብሉ ተፈንፊኑ ዘሎ ፕራይም ሚኒስተር እዩ ዝኾነ ከምዚ ኣይክልኒ ተእንኮ ዝገበራ እንተሎ ንዩክሬን ብዙሕ ገንዘብ ስለ ዝሃበ ጥራይ ቅድሚኡ ዝነበረ ዝገደደ ቅድሚኡ ዝነበረ ትገደደ ቅድሚኡ ዝነበረ ዝገደደ 5-6 በፂሖም ኣለዉ ዳርጋ ሽሞም ከማን ሰብ ክፈልጦም ኣይክልኒ እዩ ዘሎ እዚ ኢረለቫንቲ በቃ ዝጅት ድመጽ ዘለኻ እዚ ድሕሪኡ ዘሎ እዚ ናይ ሌበር ክመጽእ ዝኽእል ወላ ሓንቲ ትርጉም ከምጽእ ዝኽእል ኣይኮነን ብፍላይ ኣብ ናይ እስራኤል ጉዳይ ክትሪኦ ከለኻ ጽቡቕ ትገብራላ እስራኤል ዝብል እዩ ዝበሃል እቲ ሌበር ፓርቲ ስለዚ ኩላቶም ብእስራኤላውያን ዝዝወሩ ምዃኖም እዮም ዝንገረሎም ኣብቲ ምርጫ ሕጂ እስከንድረ እንታይ ከመይ ይኸይድ ኣሎ እቲ ምርጫ ናቶም ናይ ዩኤስ ኤሌክሽን ናይ ዩኬ ኤሌክሽን ኢና ንርኢ ዘለና ስለዚ እቲ ኮንሰርቫቲቭ ዝበሃል ዘሎ ናይቲ ፕራይም ሚኒስተር ዘሎ ሕጂ ረይዎ ክሳዕ ክንደይ ብርቱዕ ፅፍዒት ይወጥቃ ከም ዘሎ እቲ ሌበር ዝበሃል መይቱ ዝነበረ እኳ እዩ ነቲኦም ነቲ ሓደ ስለ ዝፀሉ ንሱ ኣብ ስልጣን ይመፅእ ኣሎ ብዙሕ ለውጢ ግን ኣብ ፖሊሲ ናይ ዩክሬን ይኹን ናይ ራሻ ከምፁ ዝኽእሉ ኮይኑ ይስማዓኒ ምክንያቱ እቲ ናይ ዩኬ ሙሉእ ብምሉእ ብድሕሪ መጋረጃ ተቆፃፂሮሞ ዘለዉ ኮይኑ ይስማዓኒ ስለዚ እቲ ኮንሰርቫቲቭ ዝበሃል ብጣዕሚ ላስት ዊክ 21% ነይሩ ሕጂ 19 እቲ ሌበር ዝበሃል 41 ነይሩ 42 ስለዚ ሪፎርም ዝብሉኻ 14 ነይሮም 19 ስለዚ maybe እቲ ኮንሰርቫቲቭ ዝበሃል ካልኣይ ደረጃውን ከይሕዝ ዝኽእል እዩ ዝበሃል ዘሎ and the Prime Minister himself, it seems the voters like what they're hearing. Farage's relatively young Reform UK party is actually polling high in 3rd place. It's even projected to steal seats from the ruling Conservatives in the July election. Well, just for a bit of biography, Farage is the current leader and co-founder of the Reform UK party. He has been labelled the face of Euroscepticism. In fact, he led the campaign for the UK's withdrawal from the EU. We heard from John Loughlin, a lecturer in politics and history. He believes that Farage's opponents are smearing him to make sure no view ከም ትሪእዎ ዘለኹም እዚ ታሳልሰይቲ ፓርቲ ዝነበረት ሪፎርም ትብል ናቱ ፓርቲ እዚኣ ኣብዚ ንሪኦ ፀናሕና መበል ሳልሳይ ስለዚ ድሮ ንላዕሊ ገፁ ካብ 14 ናብ 19 ደይቦ ከም ዘሎ ይኸይድ ከም ዘሎ ነቲ ኮንሰርቫቲቭ እውን ክሓልፎ ከም ዝኽእል ኮንሰርቫቲቭ እንዲ ግን ንሱ ካብቶም ኮንሰርቫቲቭ እውን ሕይል ዝበለ ክትብል ትኽእል ኢኻ ስለዚ ምክንያቱ እቲ ኮንሰርቫቲቭ ዝበሃል ንባዕሉ ኣብ ቁፅፅር ዝኣተወ ኮይኑ ኣለዎ መብዝዋን እዚ እንታይ ትርጉም እውን የብሉን ቀደም እቲ ኣብ ኣሜሪካ እንተሕሪ ከይድካ ኣብ ኣሜሪካ ከቢድ እንድዩ ኣብዚ እዋን እዚ እንታይ ኢና ንርኢ ዘለና ፈረንሳይ እውን የርየኩም ፀኒሐ ቀደም ኩናት ዝደልዩ
من يوم تهلكام يمان كنفيهم يمان هاي كنفي مسفحفح حيلي تنتهو تاريخنا توم كعقب زدليو قدمنا قاوسينا نيرنا زبلو قدم حالاتنا نيرنا زبلو يمان هاي كنفيهم وقز دليو امريكا ريبوبليك كانس يوم زيهم اب اوروبا كون كلغات يمان هاي كنف زباليو لو مي بقمت عليو وقز دلو زلوت سوشياليست يوم توم صقام زباليو توم جرين زبالو توم سلام زبلو زنبرو نوقسهم يوم زقف زلو ስለዚ እቲ ፓርቲ ንባዕሉ እቲ የማን ፀጋሞም ትርጉም ዘይብሉ ደረጃ ይተበፅሕ ዘሎ ስለምንታይ ከምኡ ኮይኑ እቲ ብድሕሪ መጋረጃ ዘመሓድር እናሓየለ ስለዝኸይ ዘሎ እቲ ኩነታት ንክትርዶ ኣዝዩ ከቢድ እናኾነ ይመፅእ ኣሎ እዚ ሓደ እዩ እስከ ንመለስ ኣብ ካልእ ኣርስቲ ካብ ኩናት ናብ ኩናት ከዓ ኮይንና እምበር Israel's Defense Minister Yoav Gallant is headed to Washington for talks on the war. Just as he was due to arrive, Israeli Prime Minister Benjamin Netanyahu repeated his complaint that U.S. arms shipments had dropped sharply in recent months. U.S. officials have said they're not aware of any issues, though they have been at odds with Israel's right-wing. So, na Israel minister ጉዳያት ወፃኢ ናብ ኣሜሪካ ገፁ ይኸይዳሉ ዝኽእሉ ጉዕዞ ድማ ነቲ ኩናት ንምስ حزب ኣብ ሊባኖስ ዘሎ ክገብርዎ ዝዳለዎ ዘለው ንዑታት ንምዲስካስ ምግባር ክኸውን ዝኽእል እቲ ኩናት ክኸውን ከም ዝኾነ ትፍሉይ ልኡኽ ናይ ኣሜሪካ ድሮ ኣሜሪካ ክትሕገዝ ከም ዝኾነት ሓቢሩሎ ንሊባኖስ ነቶም መንግስቲ ናይ ሊባኖስ ሓቢርዎ ኣሎ እንታይ ንርኢ ዘለና ኣብ መንጎ እስራኤልን ኣሜሪካን ብፍላይ እቲ ኣብ ስልጣን ዘሎ ቤንያሚን ነተንያሁ ብኩሉ ህዝቢ ተጸልዩ ሕጂ ድማ ምስ ኣሜሪካ ሓዋ ምፅሕታር ኣሎ ስለምንታይ ወርሒ 6 ኣብ መወዳእታ ከባቢ ስለ ዘለና ድሕሪ 3 ወርሒ ገለ ዶናልድ ትራምፕ ክመፅእ ክእል ስለዚ ንዶናልድ ትራምፕ ዝሕጉስ ኣካይዳታት ክገብር ዝመርፅ ዘሎ እዩ ዝመስል ዶናልድ ትራምፕ ድማ ብዙሕ ክጠቕሞ ከም ዝኽእል ክሳዕ ሽዑ ተጸኒሑ ማለት እዩ ምክንያቱ ዶናልድ ትራምፕ ኣብ እስራኤል ዘሎ መርገፂ ንጹር እዩ ዝደለይ ወሃቦም ዝዓይነቱ ካብቲ ጆ ባይደን ዝገደደ እዩ ኣብ ካልእ ከለ ክትብል ትኽእል ኢኻ እዚ ናይ ኣሜሪካ ፖለቲከኛታት መርገፅናቶም ንጹር ኣይኮነን ንክትፈልጡ government over the surging death toll in Gaza. Here's Netanyahu speaking at his cabinet meeting this Sunday. About 4 months ago, there was a dramatic drop in the supply of armaments arriving from the US to Israel. For weeks, we asked our American friends to speed up the shipments. We did it time and time again. After months of no change in this situation, I decided to get... زعبا እንታይ ይዛረብ ኣሎ ትፈልጡ ዶ ብዛዕባ ኣሜሪካ ትበሃል ሃገር ፕሬዚደንት ናታ ዘለዋ ናታ ባይቶ ዘለዋ ኣፅዋር ናትናሲ ይድንጉየና ኣሎ ኢሉ ምስ ኣሜሪካ ባእሲ ዝፍጠር ዘሎ I mean what in a world ከምዚ ዓይነት ዘረባ ክዝረብ ይኽእል ኢማጂን ኤርትራ ኣፅዋር ካብ ሓደ ሃገር ትገዛእ ኣላ ወይ ገለመለ ኣብ ውግእ ከዓ ኣለኻ ነታ ኣፅዋር ዝበካ ዘሎ ከተፈራርሆ ትኽእል ኣይተፈራርሆን ኢኻ እምብውን ክብለካ ስለ ዝኽእል እዚ ግን ከምኡ ይኮነን እምቢ ክብል ዝኽእል ኣሜሪካ ስለ ዘየለ ልክዕ ከምዚ ናትካ ምምሕዳር ኮይኑ ኣብዚ ምሻለካ እቲ ፕሬዚደንት ነምነት ናይ ኣሜሪካ ፕሬዚደንት ባይቶናቱ ገለ ይገብርዎሞ ነቶም ባይቶናቱ ይነቕፎም ገለ ከምኡ ዓይነት ኢና ንርኢ ዘለና ኣብዚ ሓደ መራሒ ናይ ካልእ ሃገር ከፈራርህን ፀቕጢ ክፈጥርን ወይ ንክህቦ ነቲ ኣፅዋር ናቱ ንክህቦ ምናልባት ኣፅዋር የድልዮ ኸውን እቲ ኣሜሪካ ሜይቢ ንካልእ ስትራቴጂ ክጥቀምሉ ይሓስቡ ኮኑ እቲ ገንዘቡን እኮ ከፊሉ ይኮነን ዝወስድ እቲ ገንዘቡን እኮ ኣሜሪካ ትወደላ ኣሜሪካ ገንዘብ ካብቲ ዘይብላ ዕዳ ኣትያ ቢልዮናት ገንዘብ ኣምፅያ እቲ መንግስቲ ማለት እዩ ነቶም ካምፓኒታት ናይ ኣሜሪካ ይህቦም ሽዑሳቶም ድማ ነቲ ኣፅዋር ናብኡ ይወስድዎ ማለት እዩ እዚ እቲ ገይብ ገንዘብ ከፊሉ ይኮነን ዝወስድ ዘሎ ግን ኣገይን ዘለናዮ ዓለም ናይ ብሓቂ ዘገርም It was a public expression. I did it out of years of experience and knowing that this step is essential to release the bottleneck. Well, for more on this, I'm joined in the studio by our international affairs editor, Ketaben Gorjestani. Ketaben, hello. Now, despite the confused response from U.S. officials, it seems Netanyahu is not backing down on these claims. No, he's definitely doubling down, and he's also explaining his move, as we heard in that soundbite, basically as a political strategy to say it out publicly in the hopes that it would make the Americans change. But that hasn't changed the fact that, at least until now, that we haven't seen any reaction to these latest comments by the White House. The White House has been very clear. So እቲ ስትራቴጂ ናቱ እንታይ ይብሉ ኣለዉ ኣብ ፓብሊክ ወፂኡ እንተተዛሪቡ ህዝቢ ኣሜሪካ ስለ ዝፈትዎ ፖለቲከኛታት ናይ ኣሜሪካ ስለ ዝፈትዎ ነቲ መንግስቲ ናይ ኣሜሪካ ልዑል ፀቕጢ ክፈጥረሉ ይኽእል ኢሉ ታክቲክ ናቱ እዩ ዝጥቀም ዘሎ ስለዚ ነቲ መንግስቲ ኣሜሪካ ሲ ዝያዳ ፀቕጢ ክፈጥረሉ ተኽኢለ ኣብ ፓብሊክ ተተዛሪበ እቶም ሰባት ኣብ ኣብኡ ዘለዉ ፀቕጢ ክገብርሉ እዮም እቲ መንግስቲ ሽዑ መመሊሱ ንክህብ ክግደድ እዩ ዝብል ታክቲክ እዩ ዝጥቀም ዘሎ እዚ ሰብ እዚ ግን ንባዕሉ ኣብ ሃገሩ ብዙሕ ፀገም ኣጋጢምዎ ኣሎ ምክንያቱ እቲ ወር ካቢነናቱ ንውግእ ኢሉ ዘቆሞ ናይ ውግእ ካቢነናቱ ፈራሪሱ እዩ ምክንያቱ ምስ ክሰማምዑ ይኩሉን እዮም ባይ ዘ ወይ
ኢቨን ሰራዊት ናቱ ምስማዕ ኣቋሪፆም ከም ዘለዉ ባዕሎም ናቶም ስጉምትታት ክወስዱ ጀሚሮም ከም ዘለዉ ዘርኢ ሓበሬታ ወፂኡ ኣሎ ስለዚ እቶም ሚኒስትሪ ቺፍ ኦፍ ስታፍ ናይቲ ሰራዊት ኣብ ዝሓለፈ ተዛሪቡ ነይሩ እዩ ንሕና ንሓማስ ስነ ሓሳብ ናይ ሓማስ ክንስዕሮ ንኽእል ኢና ስነ ሓሳብ ኣይሰዓርን እዩ ንኩሉ ሰብ ተደይቀት ኢልካ ክጠፋ ኣይክእልን እዩ ስለዚ ንሓማስ ክንስዕሮ ኢና ዝብሎ ዘሎ ዘረባ ንፁር ኣይኮነን ንሓነ ተልእኾ እንታይ እቲ ዕላማ እንታይ ተልእኾ ንፁር ኣይኮነን እዩ ዝበሃል ዘሎ እዚ ከምዚ ኢሉ እናሃለዎ ከሎ ሑቲ እዞም ጎረቤትና ሑቲ ኢና ንብል ዘለና ኣብ ሜዲተራንያን ማእከላይ ባሕሪ መራኽብ ናይ እስራኤል ከም ዝሃረመት እዩ ዝንገር ዘሎ ሑቲ ብጣዕሚ እዮም ሓይሎም ዘለዉ ኣይዶኖ እንታይ ዓይነት ኣፅዋር እዮም ዘፍርዩ ዘለዉ ካብቲ ዓዶም ተኪሶም ኣብ ማእከላይ ባሕሪ መራኽብ ናይ እስራኤል ከም ዝሃረሙ ዝገልፅ ሓበሬታ ኣብ ሚድያ ሰርኩሌት ክገብር ኣለኹ ስለዚ እቲ ኩነታት ሕዝበላ ምስ ሕዝበላ ናብዚ ቅድሚ ዝተወሰነ ሰዓታት ብርቱዕ ዝኾነ ቀኒ ግን እቲ ኩነታት እናበርትዐ እናፀንከረ ብዙሕ ልውውጥ ናይ ተኽሲ ከም ዘሎ ኣብ መንጎ እስራኤልን ኣብ መንጎ እቲ ሕዝብላን ይንገር ኣሎ ናብ ኦል ኣውት ዎር ወይ ከዓ ሰፊሕ ዝኾነ ውግእ ንኸይቅየር ድማ ዓብ ስጋት ተፈጢሩ ኣሎ ነቲ ዓብ ውግእ ስለ ዝዳለዉ ዘለዎ እዮም ካብቲ ቃዛ ዝበሃል ክወፁ ከም ዝኽእሉን ነቲ ቤይሩት ነቲ ሊባኖስ ዝበሃል ድማ ከም ቃዛ ክንገብሮ ኢና ኢሎም ፈኪሮም ከም ዘለዎ እስራኤል ስለዚ ሓደ ብርቱዕ ዝኾነ ኩናት ሕማቕ ዝኾነ ኩናት ከጋጥም ከም ዝኽእል Here in their response saying whether it was the press secretary who said that they have no idea what he was talking about or the National Security Council spokesperson John Kirby who said that it was vexing and disappointing and even more so completely wrong. So ሓንቲ ብዚኣ ቪድዮ ነራ ኩሉ ግዜ ዝፈትዎ ፕሮፌሰር ጀፍሪ ሳክስ ክዛረብ ከሎ ብዛዕባ ብፍላይ እዚ ናይ ዩክሬን ራሽያ ክዛረቡ ከለዉ ካብዚኣቶም ኢና ዝያዳ ክንሰምዕ ዘለና ሲኤንኤንን ቢቢሲን ፅቡቅ ሓበሬታ ክቦካ ኣይክእሉን እዮም ኣንፃር ኣካይዶም እዮም ኣብዚ እዩ ዘሎ እቲ ትክክለኛ ሓበሬታ ክሰምዖ ዘለካ that's why ድማ ደስ ይብለና ኣነ ናይ እዚኣቶም ሓበሬታ ክበኩም ከለኹ And so we have had proposals by Russia don't expand NATO. This has been the core of the issue. Don't leave the anti-ballistic missile treaty. Don't overthrow governments in our region. Abide by the Minsk agreements to give autonomy to the Donbass or eastern Ukraine. Don't overthrow governments in our region. Abide by the Minsk agreements to give autonomy to the Donbass or eastern Ukraine. Make a new security arrangement with the U.S. not based on NATO enlargement. እንታይ እዩ ዝነግር ዘሎ ፕሮፌሰር ጀፍሪ ሳክስ ኩሎም እቶም ቅድሚ ሕጂ ተገይሮም ዝነበሩ ስምምዓትን ምርድኣን ምስ ኣሜሪካ ንዩክሬን እንታይ ክትገብር ከም ዘለዋ ብምሉእ ከም ጥሓስ ዝነበረን እዚ ሕጂ እውን ኣብ ዝቐረባ ፑቲን ኣቕሪብዎ ዝነበረ ስምምዓት እውን መቐፀልታ ናይቲ ቅድሚ ሕጂ ተገይሩ ዝነበረን ብርሃን ደበት ከም ዘይኮነ ኣሜሪካ ድማ ንኩሉ እቲ ሓሳባት ብራሽያ ዝቐርብ ኩሉ ግዜ ከም ትጉሕፎን ኣቓልቦ ከም ዘይትቦን ንሳ ድማ ናታ ቅድመ ኩነት ከም ዘይትገብርን Don't put your missiles near our borders. All of these proposals have been rejected by the United States, usually with the back of the hand, not even sitting down to negotiate them. And this is extremely dangerous. Now, when Putin made this proposal last week, he said that the terms for ending the war are that Ukraine should leave the four regions claimed by Russia. That is Lugansk and Donetsk, Kherson and Zaporizhia. So ብሓፈሻ እንታይ ዝብል ዘሎ ፕሮፌሰር ጀፍሪ ሳክስ እቲ ዝግበር ዘሎ ኣካይዳ ራሽያ ኣብ ዝተፈላለየ መድረክ ዝተፈላለየ ንስምምዕ ንዘተ ሰላም ንኔጎሲዬሽን ክኸውን ዝኽእል ሓሳባት ከም ተቕርብ እቲ ሓሳባት ተቐቢልካ ድማ ጠቕላላ ንኩሉ ሪጀክት ገይረዮ ኣብ ጣውላ ይቀርብ ኣክንዲ ትብል ኣብ ጣውላ ቀሪብካ እንካን ሃባን ክትብል እንተዝከኣል ዝበለፀ እዩ ብሓፈሻ ግን እቲ ቅድመ ኩነት ናይ ራሽያ ካብ ተስዓታት ዝጅምር ምዃኑን እናቐፀለ ክመፅእ ከሎ ድማ ኣብ ነፍሲ ወከፍ ብጥሕሰት ናይ ምዕራባዊ ዓለም ብፍላይ ድማ ኣሜሪካ ብእትደፍኦ ሓይሊ ነታ ዩክሬን ኣካል ናይ ኔቶ ጌርካ ኣብ መደበራት ናይ ኔቶ ንምግባር ቀንዲ ዕላማ ናይ ኣሜሪካ ከም ዝነበረ ንሱ ክኸውን ስለ ዝድለ ዘሎ ከምኡ ድማ እቲ ምብራቕ ክፋል ናይቲ ሃገር ብዙሕ ሃብቲ ስለ ዘለዎ ኣብ ዝቐረባ ሰኔተር ናይ ኣሜሪካ ተዛረበዩ ክሳብ 12 ትሪልዮን ዝትመን ሃብቲ ዘለዋ ሃገር እያ ንፑቲን ክንገድፈሉ እንደልና ነዚ ብምባል ንርኢ ዩክሬን ክንዲ ዘለቅሕና ለቂሕና ፅባሕ ንጎ ካብኡ ክንክፈሎ ንኽእል ኢና ብምባል ተዛሪቡ ነይሩ ኣፉ ከፊቱ ማለት እዩ and make no further claims over Crimea and commit to neutrality. And then he says Russia will stop immediately any further military operations and
details will be negotiated. Now, the U.S. or Ukraine may disagree with parts of that. They should not disagree with the part about NATO. That is in everybody's interest that NATO not enlarge, because putting NATO right next to Russia is a recipe for World War III. So we should keep a space between the U.S. and Russia. They are two ambitious, proud nuclear superpowers. They don't need to have their militaries up against each other as So yeah, is it reason نبل زربايو تمخنيات هاو زربا اتكون زقبو تا أمريكا خد قبرو تا أوروبا كبلوون كقبروون زقبا سيو كلتني كل راويان عبيت هجرات تكاتكا أسواراتهم مفتات مالت نسال سايكونات عالم زعجميو سلازي نفسه كفسب نزي كونات زي كدق فاي قبانيو زياتهم كلتيوم أب متفنان كأتو أي قبان ندق سبات حدا كسب سلازغل نابلي زارب زلو بروفيسور جيفري ساغس which is بزح تسمع عن تكرك بزقبويو أنت قوني أبزوانزي نزيد تسمع زدال سبيل. So that should be accepted by both sides. That should be accepted by Ukraine, as Zelensky did in March 2022, and then stopped doing it when his handlers in the U.S. told him stop talking about neutrality. So this is the first point. On the questions of territory, to my mind, Ukraine or the United States can respond. Well, we don't agree with you on all of that territory. Here are our proposals. But instead, the U.S. says, oh, this is bad faith. This is conquest. This is unilateral surrender. That's, to use a technical term, bullshit. This is a negotiating position. You don't answer it by saying, no, we don't negotiate with you. You answer it by saying, negotiate. And the U.S. instead has answered. Yeah, زيت زربا كبحال تقبو بزي قدس كندمنتاي كاب عزيو قبول كهون زي كل زربا راشا غريبا وي بوتين ده يكون نيغوسيشن كهون كله حسابنا بحساب كاونتر حسابي هتغرب مبر مساخاي زربني بوغي وقال ملاي الكاب مقبار نتكونتات مليسو زبس مليسو زخف مخانم ابزيا انت بوز قرص كلكم ني رحنت فيديو ازيا خنسمع لنا مغنياتو ازم ودزنا كايدا ببوليتيكاويان مراحتنا اوروبا كما عين السعرات يقاتمكم زلنا فرنسا. Et nous avons décidé de nous unir. We have decided to unite to resist the far right, but above all to restore hope to millions of people who live in France and who cannot stand. زعجتري وزلهم نتوم فار رايت نقامي لهم قد محجب حدا كسرحو زي كل زنبرو كومونيست ناتومن جرينس ناتومن سوشياليست ناتوم ببلاتهم حدا بلوك غيرو مالو يزبال زلو زغانتاي نحاجر كمان كما عاقل زغل عينة بوليتيكا فللينا نرزلنا. Emmanuel Macron's policies any longer. The snap election is a major gamble for Emmanuel Macron. He is betting on voters being so scared of a far-right victory that they'll back his party. That may have been the case in the past, but is not necessarily the case today. This pollster says Macron underestimates the appeal of Le Pen's party. What he's not taking into account is that these days people regard the National Rally as a political party like any other. Projecting a softer, younger image, Le Pen's National Rally has widened its appeal. زتري وزر لهم دما تالبين تلتسلسل جزية فتينا أمريكا سلزي تعودت نت بارتنا تانتا جيرا نزنيش تيودي أمتيا نمن سياد بفلاي أبيل ويكان منسات كسحب زغل كمن زغل مرحب مقبارة هذا عبي استراتيجيكاوي مانيفر ويكال سبوز خونه باستراتيجيكا مستعودت السودمان بزحت من سياد بفلاي بتيك توك جنريشن بتيك توكن بالسوشيال ميديا سبوق غير نتمنسي سلزي حزو نتمنسي فرنساوي مزياتهم تطوق جمير له سلازي ماكرون كابتنز بي ترانا حزبي حسابن اكايدان كردو سلازي كد اليت سلازخونه درو تميس كالكوليشن ناتو نتهاجر نتزنبر السلطانن حايلن كسونو خمس خل غير ولو زيد ما نتوم بحر مغارجا زما حضروا عبر حد فتير له مالو يسبال زل. The language critical of migrants, Muslims and the EU remains the same. If the far right takes power, Macron will not only lose his bet and pave the way to the country's first populist government, but he'll have gambled away his political credibility and his legacy. Natasha Butler, Al Jazeera, Paris. So كم زنوري زلنا البوليتيكاوي لاندسكيب نزي مثل كم وترو أبتي أقداس كفال ناي بريزنت إيرترا نسمعونا بون كيدنا أقداسيت كفالة متيلكم على اللغبزيا اسكسمعوا زيا. ناي قيه بحر دوات بحال صلصة أكالي أتي قالف بحال وشمت بحال ربع يوم 4 جغرافات يوم من حد هدوم تمالالات يوم ناي 4 يوم حد هداون زمدنا ترايدي كنا ناي حد ناتاتهم زمدنا مسكالوت كفلتات ناي عالم أب أفريقيا بسيا دلو وبأوروبا دلو مس حيالان بحالو زصنحهم من دلو من زمدناتات لنا نزارب نغير زي
معريت إيكويجن أزيو كبيت متحلل هذا اللي هو يو توب سنة أبناء يحول كنات قلته تسليني صعدان حبر السوفيت مرهم بحالنا يرو سو تغيروا ماشي أبدي 3 عامات دمج لو تخا رينا زي انكو قطراوي سرعات المفتار نبره ناي 3 عامات فتنه ብዙሕ ነገራት ይኸሲቱ ነዚ ሕቶ ቀረበ ምናልባሽ ንዑ ንምምላሱን እንታይ ርኢና ብዝሓለፈ 30 ዓመታት ትቅድሚኡ ዝነበረ ምስ ናይ ዝሑል ኩናት ኣዛሚድና ክንሪኦ ንኽእል ድሕሪኡ ድመፀ ናይ እንኮ ቀፅራዊ ዩኒፖላር ዝብልዎ ሓሳባት ከምፁ ከለዉ እቶም ዓበይቲ ስትራቴጂስ ዝበሃሉ ናታቶም ፕላናት ናታቶም ስትራቴጂን ኣካያይዳን ስፊርስ ኦፍ ኢንፍሉወንስ ዝብልዎ ምፍጣር እዩ ስፊርስ ኦፍ ኢንፍሉወንስ ኣነ ብቐሊል ኣገላልፃ ዓብልል ገብት እየ ዝብሎ تعمل تقبل تعمل تزمت قال لوجيك يقولون ساعات فلسفنا موضوعات لذي نزينا كبابنا بفلا نتن داده حطامات بحالا حقرات كم تحجا كم حزعتي موسيدو منيرو كم حزعتي موساد تاي مالتيو حبتن داده حبتن اب تحت مقود صارقات اتو نتعلموا ابللا قا مدرعي مالتي هجماني وهيمنه بقطبه وحيلها اطريو كتبوا هاي لها نوجدهم تجاتا تكونن أب واشنطن أب أمريكا وأوروبا دول يكونن كابزي خبابينا كاب فلما هاي 10 ساعات خلا زمان ولا 10 خلا زمان شان ساعات 230 شان ساعات 240 إلا عند حرج ميرنا درجة 100 عام تطبيل دخون ناي ذهبتي كم مزمزوا يمسنيها قبتي تو أنا نقدر تايو نحلوكم لنا نحن هنا زراعات ناتكم نحن هنا حلوكم نحن هنا نتوالى ولا أبطن هجرات قريش أموز صنحو مايند سيت واي قنيتنا أمره نابكم زت مركزي حلونا نساتون حلوتنا نساتون مواناتنا نساتون دكلا حلولنا فتشمك أو مش تزوجا دلو قريشتاتنا أنها هارون جزارسو خطوكم بلو صنيعه أبزي زوبازي نهبتي ما يجزوبا من المزماز واي من الجبات خكايدو صنحو زانتو مودات يبلو سرقي زندا بنصارو نحن هنا حيالا ولاتناي انكو قطراوي استراتيجي بحيلي بتدرنا دوادرنا كل يقولون بتكنولوجي دوادرنا كل يقولون بحيلي وتعذر بخونه تقنا معرنا تقرب كل يقولون تعمل بخونه يركات الرقاقصوسي انا تصيرهم سيلهم مصرحوا لنا ابو خلاص بنورهم كن كلته هذا وتعذروا الله واخا تحيل وتعذروا الله متكاتا مالت ناي شمال بل ناي قيح بحر بل ناي وشمط بل ناي هجرات من جزء أرسن مدبرات مسريتن أقولقولات سراويت ناي أمريكا ذهبا وحدات كمان زيد متايو كل تعوز من الناتات وكل تعوز من معت ناتجبره ناي مكل خالن ناي دحنة ولا علا تفتش وتهدرات كوفبل سراويت كوفبل هاي البحر هاي العير بل تلاك والله تملك بجغراف تاريخها أنت هاي مسل صنيعه عبد الجبت بأحازات ببوتا بجزء تقول صار زرزراته موضوعات يقولون إذا صنيعه هم قبول كاتوسيد نوري من البات عبتن هجرات بسنة هنا كذا سرعات أولد جارتس بلوم أنا بناتي جامعة نازي خموه بيمسيدهم بيجيك أمريكان أوروبا عند حلونا يلا استراتيجية أوروبا حطتنا استراتيجية وشركتنا نتبه له تقريبا سنة حساسباتات أوشت 3 عامات دتراي أكيدا بروح تمرتي تقسمنا بزحت عبللا بزحت قيتنت بزحت متى أحتلو علم كان قاليات غيدلا أجي أتي زوباوي معريت وإيكويجن ويعود مثلا دايناميكس حدا بحدا زردير كان دحري خايو مستي علماوي لوطي كما يلمسيو أبي تزاميدو وي بخميت تصالح لنا حدا هذيلكا نبت زرزرات مسيحة خطريون دحر كوينكا أو وصل 3 عامات إذا قد صار بدينا نزارولو ناي درتا ناي كونتينمنت استراتيجي زبلو كونتينمنت درجاتات عينتات ناي كونتينمنت له كون أبو قدامي كلاي سالساي سقعتات دبلو مساتهم بناتهم فانتازيا نهو ناي درتا استراتيجي وصل وطنات الله فمن يوكراين أثرت بدينا نزارولو يوكراين قداين من مخنيت قداين مسلسل تقوم بجن روسيا كونتين تجبر كمية كونتين تجبر نيتون تاي جبر إيون تاي جبر أمريكا تاي تجبر مستي ناي شلواتات كل بحال نتد دحري ناي سوفيت مفرس مثلا أوروبا لوتي نعو أب جغرافيا آتيها
كبزة رحمة كيتنا وحنا كابتا مارك كحل فايدة لخون I hope قلت تماهيرنا هنكون لايك جبرو سبورت جبرو بليز كومنت قدفو ناتكم حسابات ناتكم ريتو دما أي ترسعوا نابلكو كم وترو حتى لبواك عم معبول علم تسديد نازل لنا كم كتلو زلنا من قد جخنا بربكم إياه مجمريا اتحيزنا يازل لنا ورقة تمني خاطر بورقة يكون سلازي عدلنا يتمرتي نختم مهار أبي ينفرسيونا بكوليت كيت كختم مهار عدل تخفيت الكارلو تتغملو السنت زي رفيب كادما أب إنترنت تقيمكا تمهاريخا ترخلته أب سدس لزلخا أب تزلخا عادي أب ستوك ماركت ينفسخ تقبر أب كريبتو ينفسخ تقبر عدل لك أب أفريقيا زلو سبات بزعق زي ربو تتغملو جنزبكا أب كنا بانكي أبو ينفست كوين كم زعبي الكاغبر سالسايدما جنزبكا كلا كنابيركا ناب أفريقيا خيتكا تكالديو جزاديو نغتهانت وتنقبر نزك حق الزغل استفلا لي قرصات لنا أب بروغرامات نحنا تماهيركم نفسكم تقوزكم سلسغل تتغموا لي بلاكم